ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ንሎሚ ዕለት ዝተዳለወ ዜናታት ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኢጣልያዊት ክለብ ኢንተር ሚላን ናብ ልምምድ ክትምለስ ኣብ ትሓስበሉ ዘላ ግዜ፣ ንኹሎም ተጻወትታ ኣብ ዘካየደቶ ናይ ኮሮና ቫይረስ መርመራ፣ ብምልኦም ተጻወትታ ካብዚ ቫይረስ ነጻ ከም ዝተባህሉ ኣፍሊጣ። እዘን ክለባት ናብ ጸወታ ንምምላስ እየን ኣቐዲመን መርመራ ዘካይዳ ዘለዋ። ከም በዓል ቶሪኖ፣ ሳምፒዶሪያን ኣብ ተጻወተን ብዝገበረኦ ምርመራ ኮሮና ቫይረስ ከም ዝተረኽቦም እየን ኣፍሊጠን ዘለዋ። በዚ ዝረአ ዘሎ ሓድሽ መልከፍቲ ድማ መድረኽ ሰሪኣ ኢጣልያ መዓስ ክጅምር ከም ዝኽእል ክሳብ ሕጂ ኣይተወሰነን ዘሎ። ዝሓለፈ ሰሙን መድረኽ ሊግ ዋን ፈረንሳን ፓሪስ ሴን ጀርሜን ሻምፒዮን ናይዚ ዓመት ምዃና ኣፍሊጡ፣ ነዚ ዓመት ውድድር ምዝዛሙ ዝፍለጥ እዩ። ሕጂ ድማ ኮኸብ ኣመዝጋቢ ሸቶ ናይቲ ሊግ ፈረንሳዊ ኬልያን ምባፐ ምዃኑ ኣፍሊጦም ኣለዉ። እዚ ኣጥቃዒ ምስ ኣጥቃዒ ሞናኮ ዊስሞን ቤንየደር ብምዃን እዩ ነዚ ሊግ ንብሉጽ ኣመዝጋቢ ሸቶ ክመርሕ ጸኒሑ። ምኽንያቱ ምባፐ ዘመዝግበን ሸቶታት ኩለን ኣብ ጸወታ ዝተመዝገበ ኮይነን፣ ናይ ቤንየደር ግን እተን ሰለስተ ካብ ፍጹም ቅላዕ ብምዃነን እዮም እዞም ኣካየድቲ ናብዚ ውሳነ በጺሖም ዘለዉ። ብተወሳኺ ምባፐ ነዘን 18 ሸቶታት ኣብ 20 ጸወታታት ብምስላፍ እዩ ኣመዝጊብወን። ቤንየደር ግን ኣብ 25 ጸወታታት ብምስላፍ እዩ ነዘን 18 ከመዝግበን ክኢሉ። በዚ ድማ እዮም ኣካየድቲ ናይዚ ሊግ ነዚ ከም መምዘኒ ብምውሳድ ንኬልያን ምባፐ ብሉጽ ኣመዝጋቢ ሸቶ መድረኽ ሊግ ዋን ፈረንሳ ብምባል ወርቂ ጫማ ሸሊሞሞ ዘለዉ። ኣሰልጣኒ ኢንተር ሚላን ኣንቶኒዮ ኮንተን ተጻዋታይ ማንቸስተር ዩናይትድ ፈረንሳዊ ፖል ፖግባ ንምፍራም ይቃለስ ከም ዘሎ ጋዜጣ ዴሎ ስፖርት ኣፍሊጣ። እዚ ኣሰልጣኒ ዋላ እኳ ንኣከፋፋሊ ክሪስቲያን ኤሪክሰን ካብ ቶተንሃም ኣብ ናይ ጥሪ መስርሕ ምስግጋር ተፈረሙ፣ ኣብዚ ግዜ እዚ ብዘሎ መስመር ምክፍፋል ጋንቱ ዕጉብ ከም ዘይኮነ እዩ ዝሕብር ዘሎ። በዚ ድማ እታ ክለብ ንብርክት ዝበሉ ተጻወትቲ ናይታ ጋንታ ኣብ መሸጣ ኣውሪዳ፣ ነዚ ፈረንሳዊ ኣከፋፋሊ ናብ ሜዳ ሳንሲሮ ከተምጽኦ ትጽዕር ከም ዘላ ተፈሊጡ ኣሎ። ኬልያን ምባፐ ምስ ክለቡ ፓሪስ ሴን ጀርሜን ሓድሽ ውዕል ምፍራም ኣብ ስምምዕ ክበጽሕ ከም ዝተቓረበ ዴይሊ ሜይል ኣፍሊጣ። እዚ ፈረንሳዊ ኣብዛ ክለብ ሕጉስ ከም ዘሎ እዩ ኣፍሊጡ። ኔይማር ኣብታ ክለብ 600,000 ፓውንድ ኣብ ሰሙን እዩ ዝኽፈል ነይሩ። ምባፐ ድማ ፍርቂ ናይዚ ተጻዋታይ ኣብ ሰሙን ክኽፈል ጸኒሑ። በዚ ድማ ምስ ምንዋሕ ውዕል እዚ ተጻዋታይ ኣብታ ክለብ ምስ ብራዚላዊ ኔይማር ማዕረ ክኽፈል እዩ ማለት እዩ። ስጳኛዊት ክለብ ሰቪያ ናብ መስርሕ ናይቲ ካብ ቸልሲ ወጺኡ ብልቓሕ ምስ ፈረንሳዊት ክለብ ሞናኮ ዝጻወት ዘሎ ወዲ 25 ዓመት ፈረንሳዊ ኣከፋፋሊ ቲሞ ባካዮካ ከም ዝተጸንበረት ፍራንስ ፉትቦል ኣፍሊጣ። ፈረንሳዊት ክለብ ሊል ነቲ ኣብ ዓይኒ እንግሊዛዊት ክለብ ሊቨርፑል ኣትዩ ዝርከብ ወዲ 21 ዓመት ኣጥቃዒያ ኦሶሜነ ዋግኡ 75 ሚልዮን ፓውንድ ምዃና ቴሌፉት ኣፍሊጣ። ሊቨርፑል ነዚ ተጻዋታይ ንምፍራም ልዑል ድሌት ኣሕዲራ ከም ዘላ እዩ ዝሕበር ዘሎ። እዚ ናይጀርያዊ ኣብ 38 ጸወታታት ናይ ክለቡ ተሰሊፉ 18 ሸቶታት ኣቑጺሩ ይርከብ። ተወሳኺ ኣብዚ መስርሕ እንግሊዛዊት ክለብ ቸልሲ እውን ኣትያ ከም ዘላ እዛ መርበብ ሓበሬታ ኣፍሊጣ ኣላ። ናፖሊ ነቲ ኣብ ዓይኒ ዓበይቲ ክለባት ኣትዩ ዝርከብ ተጻዋታያ ካሊዱ ኩሊባሊ ብትሕቲ 89 ሚልዮን ፓውንድ ክትሸጦ ድሌት ከም ዘይብላ ጋዜጣ ዴሎ ስፖርት ኣፍሊጣ። እዚ ተጻዋታይ ከሰጋግርኦ ድሌት ኣሕዲረን ካብ ዘለዋ ክለባት ሊቨርፑል፣ ማንቸስተር ዩናይትድን ሪያል ማድሪድን ኮይነን፣ እንተኾነ ግን ክሳብ 2023 ዘጽንሖ ውዕል ኣብታ ክለብ ስለ ዘለዎ፣ እዛ ክለብ ነዚ ልዑል መጠን መሰጋገሪ ትጠልብ ዘላ። ካሊዱ ኩሊባሊ ኣብዚ ግዜ እዚ ኣብ መድረኽ ኤውሮጳ ካብ ዘለዉ ብሉጻት ናይ ማእከል ተኸላኻሊ ሓደ ኮይኑ ከም ዘሎ ዝፍለጥ እዩ። ፈረንሳዊት ክለብ ፓሪስ ሴን ጀርሜን ንኣከፋፋሊ ሌስተር ሲቲ ዊልፍረድ ኒዲዲ ንምፍራም ኣብ ታርጌት ናይታ ጋንታ ከም ዘእተወቶ ESPN ሓቢራ። እዚ ወዲ 23 ዓመት ምስ ክለቡ ብምዃን 29 ጸወታታት ኣካይዱ ይርከብ። ምስታ ክለብ ዘለዎ ውዕል ድማ ድሕሪ 4 ዓመት እዩ ዘብቅዕ። ፓሪስ ሴን ጀርሜን ድማ ነዚ ተጻዋታይ ንምፍራም ኣስታት 50 ሚልዮን ፓውንድ ቀሪባ ኣላ። ተጻዋቲ እንግሊዛዊት ክለብ ኒውካስትል ንኣሰልጣኒ ናይታ ጋንታ ዝኾነ ስቲቭ ብሩስ ካብታ ክለብ ክጸንሕ ከም ዝደልይዎ ዘ ሳን ኣፍሊጣ። እዚ ኣሰልጣኒ ምስ ተጻወትቲ ናይታ ጋንታ ዘለዎ ርክብ ጽቡቕ ብምዃኑ እዮም እዞም ተጻወትቲ ኣብታ ክለብ ዝመጽእ ዓመት ክጸንሕ ዝደልይዎ ዘለዉ። እዛ ክለብ ኣብዚ ግዜ እዚ ናብ ካልእ ወናኒ ክትሰጋገር እያ ዝብል ወረ እዩ ዝናፈስ ዘሎ። ምስ ምምጻእ ሓደስቲ ወነንቲ ድማ ኣሰልጣኒ ማውሪሲዮ ፖቸቲኖን ራፋ ቤኒቴዝን ናብ ቦታ ምስልጣን ናይታ ክለብ ክመጹ ከም ዝኽእሉ ይንገር ኣሎ። ኣሰልጣኒ ቶተንሃም ጆዜ ሞሪኖ ብሰንኪ እዚ ናይ ኮሮና ቫይረስ ፋይናንሳዊ ቅልውላው ኣብ መስርሕ ምስግጋር ናይታ ጋንታ ዓቢ ለውጢ ከምጽኣሉ ከም ዝኽእል ሚረር ኣፍሊጣ። እዚ ኣሰልጣኒ ንመሰጋገሪ ተጻወትቲ ክወሃቦ ተመዲቡሉ ዝጸንሐ ገንዘብ ኣብዚ ግዜ እዚ ብሰንኪ እዚ ቅልውላው ክስረዝ ከም ዝኽእልን በዚ ድማ እዛ ክለብ ናብ ናይ ልቓሕን ናይ ነጻ መስርሕ ምስግጋርን ቀዳምነት ክትህብ ምዃና እዩ እዛ መርበብ ሓበሬታ ትገልጽ ዘላ። እቲ ውዕሉ ኣብ ፓሪስ ሴን ጀርሜን ዘብቅዐ ቶማስ ሙኒር ድማ ሓደ ካብቶም ናብታ ክለብ ዝጽንበሩ ቀዳሞት ተጻወትቲ ከም ዝኾነ ወሲኻ ኣላ። ዓባይ ስጳኛዊት ክለብ ባርሴሎና ትሽዓተ ካብ ተጻወታ ናብ መድረኽ ፕሪምየር ሊግ ክትሸጦም ከም ትኽእል ሚረር ሓቢራ። እዞም በዛ ክለብ ክሽየጡ ከም ዝኽእሉ ዝበሃሉ ዘለዉ ተጻወቲ ድማ ኣንቶኒ ግሬዝማን፣ ሉዊስ ሱዋረዝ፣ ኦስማን ደምበለ፣ ኢቫን ራኪቲች፣ ኣርቱሮ ቪዳል ብልቓሕን ብቐዋሚ ዝኾነ ውዕልን በዛ ክለብ ናብ መሸጣ ኣቕሪቦም ኣለዉ። እንተኾነ ኮኸብ ናይታ ጋንታ ዝኾነ ኣርጀንቲናዊ ሊዮኔል ሜሲ ኣብታ ክለብ ክጸንሕ ምዃኑ ተፈሊጡ ኣሎ። ብተወሳኺ ተጻዋታይ ሪያል ማድሪድ ሉካስ ቫስኬዝ እውን ናብ ክለባት ዓዲ እንግሊዝ ክሰጋገር ከም ዝኽእል ይንገር ኣሎ። ሓደ ካብ ብሉጻት ተጻወትቲ መድረኽ ፕሪምየር ሊግን ማንቸስተር ሲቲን ዝኾነ ኬቨን ዴ ብሮይነ ኣብ ልዕሊ ክለቡ ኣብ መድረኽ ናይ ቻምፒየንስ ሊግ ዝተወስደ እገዳ ኣብ መጻኢኡ ዓቢ ለውጢ ከምጽኣሉ ከም ዝኽእል ሓቢሩ። እዚ ተጻዋታይ ኣብ ዝሓለፈ ግዜ ኣብታ ክለብ ክጸንሕ ከም ዝኾነ እዩ ኣፍሊጡ ነይሩ። እንተኾነ ኣብዚ ግዜ እዚ ዴ ብሩይነ ኣብ ኤውሮጳ መድረኽ ን2 ዓመት ምርሓቕ ኣዝዩ መሪር ከም ዝኾነ ክሳብ ሕጂ ድማ ንዝኾነ ለውጢ ይጽበ ከም ዘሎ ተዛሪቡ። ንሱ ወሲኹ እዛ ክለብ ነዚ ውሳነ ንምቕያር ትሰርሕ ኣላ፣ ክሳብ እንታይ ከም ዝኾነ ንፈልጥ ድማ ክጽበ ምዃኑ፣ ምኽንያቱ ኣብ ልዕሊ ክለበይ ዓቢ እምነት ስለ ዘለኒ ክብል ኣፍሊጡ። ብተወሳኺ ኣሰልጣኒ ናይታ ጋንታ ፔፕ ጓርዲዮላ እውን በዚ ጉዳይ መጻኢኡ ኣብ ምልክት ሕቶ ኣትዩ ዘሎ እዩ። ዋላ እኳ ናይዚ ኣሰልጣኒ መጻኢ ኣብታ ክለብ ተዘይፈለጥኩ፣ ውሳነይ ግን ምስ ናይ ጓርዲዮላ ምትሕሓዝ ከም ዘይብሉ ብምባል ካብ ጓርዲዮላ ወጻኢ ምስ ዝተፈላለዩ ኣሰልጣንቲ ከም ዝሰርሐን ምስ ዝኾነ ኣሰልጣኒ ምስራሕ ድማ ክቕጽሎ ምዃኑን ኣብዚ ግዜ ግን እዚ ጉዳይ ግዜኡ ከም ዘይኮነ ቤልጅማዊ ኬቨን ዴ ብሩይነ ሓቢሩ ኣሎ። እዚ ኣብ ቀረባ ግዜ ኣብ ዓይኒ ዝተፈላለያ ክለባት ኣትዩ ዘሎ ዴ ብሩይነ ካብ ሲቲ ምስ ዝወጽእ መዕለቢኡ ኣብ ስጳኛዊት ክለብ ሪያል ማድሪድ ክኸውን ከም ዝኽእል እዩ ዝግለጽ ዘሎ። እምበኣርከስ ክቡራት ሰማዕትና፣ ንሎሚ ዘዳለናዮ ዜናታት ስፖርት ኣብዚ ዛዚምና ኣለና። ምሳኹም ዝጸናሕኩ ሄኖክ ዕቑባዝጊ፣ ሰሰናዩ።